እምድህረ ዘመንፈስ ቅዱስ ወጠንክሙ ወገባይክሙ ይእዜ ሕገ ዘሥጋ ወደም ትገብሩ ክሳብ ክንድዝዶ ድንዙዛቲኹም በመንፈስ ጀሚርኩም ሲ ሕጅ ብሥጋ ክትፍጽምዶ ትደልዩ ኣለኹም ግብረ ሐዋርያት ገላትያ ምዕራፍ 3 ቁጽሪ 3 ሎሚ ከም ፍቃድ እግዚአብሔር እንዘራረበሉ አርእስተ ትምህርትና ሐዋርያ ቅዱስ ጳውሎስ ንገላትያ ቤተ ክርስቲያን ኣብ ዝጽሐፈሉ መልእኽቱ ኣብ ምዕራፍ 3 ዝተዛረበ ቃል መሰረት ብምግባር እዩ። ቅዱስ አምላኽና እግዚአብሔር ናዲና ቅድስተ ቅዱሳን ድንግል ማርያም በረኸታን ጣዕማን ረድኤታን ክሳትፈና በቲ ቅዱስ እግዚአብሔር ዘአተወላ ኪዳን ድማ ንዓለምና ምሕረት ንዓናኻ ሕብረትን ሓድነትን ዝኸውን ኪዳን ክገብረልና ናይ እግዚአብሔር ቅዱስ ፍቃድ ይኹነልና። ሐዋርያ ቅዱስ ጳውሎስ ዝመልእኽት እዚ ዝለኣኾ ንገላትያ ሰባት እዩ። ኩላህና ከም እንፈልጦ ዝመልእኽት እዚ ኣብ ውሽጢ ቅዱስ መጽሓፍ ተቐሚጡ ዝርከብ እምበር ገላትያ ተባሂላ ትጽዋዕ ዝነበረት ኣብ ውሽጢ ንእሽተ ኤስያ እትርከብ ዝነበረት ሎሚ ግን ክርስቲያናት ተባሂሎም ዝጽውዕ ህዝቢ ዘይብላ ቦታ እያ። ኣብዚ ቅዱስ ታሪኽ እዚ ከም ዝተቐመጠ ናይ ገላትያ ክርስቲያናት ኣብ ቅድሚ እግዚአብሔር ዝተጸገሙ ንእግዚአብሔር ድማ ብፍጹም መኽታል ዝተሸገሩ ህዝቢ ከም ዝነበሩ ቅዱስ ጳውሎስ ኣብ ዝጸሓፎ መልእኽቲ ገሊጽዎ እዩ። ስለዚ ናይ አርእስትና መዘራረቢ ብቐጥታ ከም ዝተጠቕሰ ብስጋ ጀሚሮም ብመንፈስ ጀሚሮም ብስጋ ንምውዳእ ምኽንያት ኮይንዎም ዝተረኽበ እንታይ ከም ዝኾነ ብንጹር ቅዱስ ጳውሎስ ገሊጽልና እዩ። ስለዚ ሰብ ገላትያ አጀማምሮኦም እምበር አወዳድኦም ጽቡቕ ኣይነበረን። ናይዚ ብተቃራኒ ቅዱስ መጽሓፍ ኣብ መጽሓፈ መክብብ ምዕራፍ 7 ቁጥሪ 8 ዝተጠቕሰ ቃል ካብ መጀመርትኡ ሓደ ነገር መወዳእትኡ እቲ ዝበለጸ ከም ዝኾነ ገሊጽልና እዩ። ስለዚ ኣብ ክርስትና ዓለም መበገሲኡ ዘይኮነስ እቲ ዝበለጸ መወዳእትኡ እዩ። ሰብ ካብ መጀመርትኡ ንላዕሊ መወዳእትኡ ክጽብቕ ኣብ ቅድሚ እግዚአብሔር ዋጋ ዝኸፍል ሰብ ክኸውን ኣለዎ። ሰብ ገላትያ ግን ከምኡ ኣይነበሩን። ምኽንያቱ ንእግዚአብሔር ኣቐዲሞም ብፍቕሪ ዝቐረብዎ ድሓር ግን ኣወዳድኦም ብስጋ ዝገበሩ ኣወዳድኦም ዘይጸበቐ በሐዋርያ ቅዱስ ጳውሎስ ኣቐዲሞም ዝተመስገኑ ድሒሮም ድማ ዝተነቕፉ ምእመናን እዮም ነይሮም። ምኽንያቱም ቅዱስ ጳውሎስ ኣብ ናይ መጀመርያ ጉዕዝኡ ንሰብኣ ገላትያ ወንጌል ሰቢኹ ምስ እመኖም ኣብዚ ግዜ እዚ ንቅዱስ ጳውሎስ ከም መልአኽ እግዚአብሔርን ከም ክርስቶስን ገይሮም ብኽብሪ ዝተቐበልዎ ህዝቢ እዮም ነይሮም። ቅዱስ ጳውሎስ ወንጌል ክሰብኮም እንከለውን ንዕኡ ልክዕ ከም መልአክ እግዚአብሔር ገይሮም ይቆጽርዎ ነይሮም። ኣብ ቅድሚኡ ድማ ኢየሱስ ክርስቶስ ልክዕ ኣብ መስቀል ከም ዝተሰቐለ ኮይኑ ንዓለም ንዘድሓነሉ ናይ ድሕነት ግብሪ ኣብ ቅድሚኦም ከም ዝተሳእለ ኮይኑ ክሳዕ ዝቕረጽ ኣብ ቅድሚ እግዚአብሔር ንርእሶም ናብ ኣምላኽ ዝቕረቡ ህዝቢ እዮም ነይሮም። እንተኾነ ግን በቲ ዝጀመርዎ ስጋዕ መወዳእታ ክቕጽሉ ይካኣሉ። ቅዱስ መጽሓፍ ነዚ ብንጹር ዘነጽረልና ኣብዚ ቅዱስ ቃል እዚ አጀማምሮኦም ዝበለጸ ኣወዳድኦም ግን ዝኸፈአ አጀማምሮኦም ዝተመስገኑ መወዳእቶኦም ግን ዝተነቕፉ አጀማምሮኦም ምስ እግዚአብሔር ዝገበሩ መወዳእቶኦም ግን ብፍትወት ስጋ መዛዘም ዝገበሩ ነቲ ትማሊ ከም መልአኽ እግዚአብሔር ሪኦም ናይ እግዚአብሔር መልእኽተኛ ዝነበረ ቅዱስ ጳውሎስ ዘኽበሩ ሕጂ ግን ዝነቐፉ
መገድ ቅዱስ ጳውሎስ ክኸዱ ዘይደሊ ህዝቢ ኮይኖም ዝተረኽቡ ሰብአ ገላትያ እዮም ኩላህና ከምንፈልጦ መጀመርቶኦም ዝጸበቀ መወዳእቶኦም ዝኸፈአ ብዙሓት እዮም ብተቃራኒ ድማ መወዳእቱ መጀመርቶኦም ዝኸፈአ መወዳእቶኦም ድማ ዝጸበቀ ኣዝዮም ብዙሓት እዮም ብዛዕባ እዚ ቅዱስ መጽሓፍ ኣዝዩ ብሰፊሕ ዝኾነ ኣገባብ ገሊጽልና እዩ ስለዚህ ሰብአ ገላትያ ዋላ እኳ ነቲ ዝተገብረሎም ነገር ኣዝዩ ዘደንቕ ተኣምር ኣብ ክዝክሩሉ ዘይክእሉ ኣጋጣሚ ከም ዝወደቁ ቅዱስ ሐዋርያ ቅዱስ ጳውሎስ ብዘደንቕ ኣገባብ ክግስጾም እንከሎ ኢና ንርኢ ምክንያቱ ኣዝዩ እንታይ ኣደንዚዝኩ ነቲ ትማሊ ብኽብርን ብዓብ ዘደንቕ ነገርን ትምልከትዎ ዝነበርኩም ንክርስቶስ ከም ኣብ መስቀል ዝተሰቕለ ከም ኣብ ዕለተ ዓርቢ ንዓለም ከድሕን ዝገብሮ ዝነበረ ናይ ድሕነት ግብሪ ከም ልክዕ ኣባኻትኩም ኣብ ዘመንኩም ከም ዝተፈጸመ ጌርኩም ኣብ ሕልናኹም ትቐርጽዎ ከም ዘይነበርኩም ሕጂ ግን እንታይ ኢኹም ኮንኩም ኣእምሮኹም ዘደንዘዞ እንታይ እዩ ናብ ናይ ዕሽነት መገዲ ከም እትኸዱ ዝገበረኩም እንታይ እዩ ነቲ ናይ ቀደም መንፈሳዊ ደረጃኹም ንድሕሪት ከም ዝምለስ ዝገበሮ እንታይ እዩ ናይ ትማሊ ቅድስናኹም ናይ ትማሊ ንእግዚአብሔር ዝነበረኩም ናፍቆት ናይ ትማሊ ንሃይማኖትኩም ዝነበረኩም ቅንዓት ናይ ትማሊ ንናይ ክርስቶስ አገልገልቲ ዝነበረኩም ክብሪ ሕጂ ግን ንምንታይ ይጎዲሉ ትማሊ ዝነበረኩም ናይ መንግስተ ሰማያት ጽምኢ ትማሊ ዝነበረኩም ንእግዚአብሔር ንምርካብ ቅንዓትን ትግሃትን ሕጂ ግን ናበይ ጠፊዩ ሐዋርያ ቅዱስ ጳውሎስ ነዝና ዘኻኽር እዩ ኣብዚ ቅዱስ ቃል እዚ ኣቐሚጡሎም ምክንያቱ ሰብአ ገላትያ ኩላህና ከም እንፈልጦ እዛ ቅዱስ ጳውሎስ መልእኽቲ ኣቀዲሙ በአካል ዝሰበኻ ድሒሩ ድማ መልእኽቲ ዝለኣኸላ ቤተ ክርስቲያን እያ ነይራ ገላትያ ብፍላይ ኣብ ንእሽተይ ኤሽያ እትርከብ ስለ ዝነበረት ኣብ ውሽጣ ዝተሓቕፋ 7 ኣብያተ ክርስቲያናት ዝነበርዋ እያ ነይራ ብፍላይ ንእሽተይ ኤሽያ ብሽዱሽተ ኣውራጃታት ዝተኸፍለ ክኸውን ከሎ ካባታትን ካብ ሰሜን ስጋብ ደቡብ ተዘርጊሑ ዝነበረ ገላትያ ተባሂላ ዝተጸውዐት እያ ነይራ ኣብዚ ሕጂ ግዜ ምናልባት ከመቃማምጣ ክንሪአን ከለና ኣብ ውሽጢ ቱርኪ አንካራ ተባሂላ ኣብ እትጽዋዕ ናይ ቱርኪ ዋና ከተማ ኣብዚ ከባቢ ዝትርከብ ከም ዝነበረት ይነገረላ ከም ታሪኽ እምበር ኣብዚ ሕጂ ግዜ ገላትያ ናይ ክርስቶስ ወይ ድማ ቤተ ክርስቲያን ዘለዋ ሃገር ተባሂላ ኣይንገረላን ንገላትያ ኣብ ውሽጢ መጽሓፍ ቅዱስ እምበር ንገላትያ ኣብዚ ሕጂ ሰዓት ንእግዚአብሔር ዘገልግል ህዝቢ ዝርከበላ ከተማ ኮይና ኣይንረኽባን ኢና ስለዚ ነይሮም ጥራሕ ተባሂሉ ዝተነግረሎም ሕጂ ዘየለው ኣዝዮም ብዙሓት እዮም ሐዋርያ ቅዱስ ጳውሎስ ኣብ ኣገልግሎቱ ብዙሕ ዝደኸመሎም እቶም ዝበዝሑ ሕጂ የለው ቱርኪ ኩልኻትኩም ከም እትፈልጥዎ ኣብዚ ሕጂ ግዜ ክርስቲያን ዘይብላ ሃገር መስቀል አንጠልጢልካ ክእተዋ ዘይፍቀድ ሃገር